ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ሕብረት ኤሮጳ ኣብ ልዕሊ ሓተት ዕቑባ ጽዑቕ ምጽንጻን ከካይድ ዝኽእሎ ሓንፂጽዎ ዘሎ መደብ ክስርዝ ጥርዓን ቀሪቡ። ኣብ በበይኑ እዋን ኣብ ኣባል ሃገራት ዕቑባ ዝሓተቱን ዝተዋህቡን ስደተኛታት ዝርዝር መንነቶም ዘጠቓለለ ጸብጻብ ወይ ዳታቤዝ ተወሳኺ ዝርዝራት ኣቲዎ ኣብ ምጽንጻንቶም ውልቀ ሰባት ንኽውዕል ሕብረት ኤሮጳ ካብ 2018 ናትሒዙ ክሰርሓሉ ጸኒሑ እዩ። ሚኒስትራት ውሽጣዊ ጉዳያት ኣባል ሃገራት ኣብ ዝበጽሕዎ ስምምዕ ኣብቲ ጸብጻብ ስእሊ ቁጽሪ ፓስፖርት ናይ ኢድ ዓሸራ ዝኣመሰለ ንውልቃዊ መንነት ዝገልጽ ዝርዝር ትሕዝቶ ኣብቲ ናይ ምጽንጻን መደብ ክኣቱ ዝብል ይርከቦ። ነዚ መደብ እዚ ብምቅዋም ኣብ ዝሓለፈ 31 ኣህጉራውያን ዘይመንግስታውያን ትካላት ግብረ ሰናይ ናብ ኣባላት ፓርላማ ሕብረት ኤሮጳ ቅሉዕ ደብዳቤ ጽሒፈን። እተን ትካላት ኣብ ጥርዓንን ስእልን ምልክታት ኣጻብዕን ውልቀ ሰባት ንመጸናጸኒ ምጥቃም ውልቃዊ ሓርነት ዝገፍፍ ኣብ ርእሲ ምዃኑ ንትሕቲ ዕድመ ህፃናት እውን ስለ ዘጠቓልል ሓደጉኡ ከቢድ ከም ዝኾነ ጠቒሰን። ሕብረት ኤሮጳ ስደተኛታት ትሕቲ ዕድመ ህፃናት ልክዕ ከም ኣብ ዝኾነ ክፋል ዓለም ዝተወልደ ህፃን ክንክን ከም ዘድልዮም ክግንዘብ ብዓብኡ ኸኣ እቲ ውሳኔ ንኣህጉራዊ ስምምዕ መሰል ህፃናት ዝጸረር ምዃኑ ክዝክር እቲ ጻውዒት የዘኻኽር። እዚ ንውልቃዊ ሓርነት ስደተኛታት ዝጥሕስ ጸብጻብ ዝሓዘ መዝገብ ኣብ 2018 ኣብ ዝጀመረሉ ከቢድ ተቃውሞ ኣጋጢምዎ ከይተተግበረ ይጸኒሑ። ኣርቃቕቲ ሕጊ ኣባል ሃገራት ሕብረት ኤሮጳ ኣብ 2020 ነቲ መደብ ዳግማይ ከም ዝበራበር ብምግባሮም ኣብዚ እዋን እዚ ብፓርላማ ንኽጸድቕ ኣብ ዘተ ቀሪቡ ይርከብ። ኣብ ውድብ ሕቡራት ሃገራት ቤት ጽሕፈት ሰብኣዊ ጉዳያትን ኮሚሽን ሰብኣዊ መሰላት ኢትዮጵያን ብሓባር ኣብ ሰሜናዊ ክፋል ኢትዮጵያ ተኻይዱ ንዝተባሃለ መግሃስ መሰላት ክገብርዎ ዝጸንሑ መጽናዕቲ ቀዳማይ ደረጃኡ ከም ዝተዛዘመ ተገሊጹ። ዘጋርድያን ንምንጭታቱ ብምጥቃስ ኣብ ዘቕረቦ ሓበሬታ ብፍላይ ኣብ ትግራይ ንዝተፈጸመ መግሃስ መሰላት ካብ ዕለት 16 ግንቦት ክሳብ 20 ነሓሰ ኣብ ዝተፈላለየ ከባቢታት ትዘባ ብምኻድ መጽናዕቲ ከም ዘካየዱ ገሊጹ። ብመሰረት ሓበሬታ ቀዳማይ ጸብጻብ ንሶኒ 13 መስከረም ኣብ ጀኔቫ ንዝጋባእ ባይቶ ሰብኣዊ መሰላት ውድብ ሕቡራት ሃገራት ጸብጻብ ክቐርብ እዩ። ቤት ጽሕፈት ሰብኣዊ መሰላትን ኮሚሽን ሰብኣዊ መሰላት ኢትዮጵያን ነቲ መጽናዕቲ ኣብ ዘካየደሉ እዋን ናይ ዝኾነ ጸግዒ ከይሓዙ ኣብ መቐለ፣ ውቕሮ፣ ሳምረ፣ ኣላማጣ፣ ቦራ፣ ማይጨው፣ ዳንሻ፣ ማይካድራ፣ ሑመራ፣ ጎንደርን ባህር ዳርን ብምዝውዋር ነቲ ጸብጻብ ከም ዝኣከብዎ ይገልጹ። ተመሳሳሊ መጽናዕቲ ኣብ ከተማ ኣዲስ ኣበባ እውን ከም ዘካየዱ ገሊጾም። ኣብቲ መጽናዕቲ ልዕሊ 200 ቃለ መጠይቓት ምስ ግዳያትን ናይ ዓይኒ መሰኻኽርን ኣመሓደርቲ በርጌሳውያን ማሕበራት ሃይማኖታውያን ትካላት ጥዕናን ካልኦት ኣብ ትግራይ ዝንቀሳቐሳ ትካላት ሰብኣዊ ረድኤትን ከም ዝተኻየደ ተጠቒሱ ይርከብ። እዚ ኣብ ባይቶ ሰብኣዊ መሰላት ንዕለት 13 መስከረም ንዘትን ክትዕን ዝቐርብ ኣፈናዊ ጸብጻብ ተጻፊፉ ናይ መወዳእታ መልክዕ ሒዙ ንዕለት 1 ሕዳር 2021 ብወግዒ ክግለጽ እዩ። ኣብ ወፃኢ ሃገራት ኮይኖም ዘገልግሉ ዘለዉ ደቡብ ሱዳናውያን ዲፕሎማሰኛታት ንልዕሊ 2 ዓመታት ወርሓዊ ደሞዝ ከም ዘይተኸፍሎም ተገሊጹ። ማይክ ኣይደንግ ሓድሽ ሚኒስተር ጉዳያት ወፃኢ ኮይኑ ብ5 መስከረም ስልጣን ኣብ ዝተረከበሉ እዋን ኣብ ዘስምዖ ቃል እዞም ኣብ ዝተፈላለዩ ሃገራት ኣብ ኤምባሲታት ተመዲቦም ዝሰርሑ ዘለዉ ዲፕሎማሰኛታት ክሳብቲ ላዕለዋይ ጽፍሒ ብዘይ ደሞዝ የገልግሉ ከም ዘለዉ ሓቢሩ። ንመዝነተይ ኣብዚ ስራሕ ከቢድ ካብ ዝገብሩ ሓደ ብዘይ ደሞዝ ዝሰርሑ ዲፕሎማሰኛታት ምምሕዳር እዩ ክብል እቲ ሓድሽ ሚኒስተር ገሊጹ። ንሱ መግለጺኡ ናይ ወፃኢ ዝምድናታት ደቡብ ሱዳን ደኺሙ ዝረኣየሉ ቀንዲ ምኽንያት ሕፅረት ባጀት ምዃኑ ድሕሪ ምግላጽ ኣብቲ ሚኒስትሪ ዝተረኣየ ድኽመት ኣብ ሓያሎ ሚኒስትርታት እቲ መንግስቲ ተራእዩ ከም ዘሎ መልኪቱ። ፕሬዚደንት ሳልቫኪር ማያርዲት ነቲ ሚኒስተር ጉዳያት ወፃኢ መዝነት ኣብ ዝሃበሉ እዋን ኣብ ዝሃቦ ቃል ዲፕሎማሰኛታትን ሰራሕተኛታት ኤምባስን ግቡእ ክፍሊቶም ብእዋኑ ክወሃቦም ኣብቲ ሚኒስትሪ ኸኣ ሓድሽ ስርርዕን ቅርጽን ከተኣታቱ ንማይክ ኣይደንግ ትእዛዝ ኣመሓላሊፉ። ደቡብ ሱዳን ኣጋጢምዋ ዘሎ ቁጠባዊ ቅልውላው ዘስዓቦ ባጀታዊ ሕፅረት ኣባል ንዝኾነቶም ኣህጉራውያንን ዞባውያንን ትካላት እውን ክፍሊታ ከም ዘየተጻፈፈት ምንጭታት ካብቲ ሃገር የመልክቱ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት
መንግስቲ ግብፂ ኣብ ቤት ማእሰርቲ ቃናጥር ናስታት 9 ዓመታት ኣሲሮም ዝርከብ ክልተ ኤርትራውያን ሓተት ዕቑባ ናብ ኤርትራ ከይመልሶም ካብ ዝተፈላለዩ ተጣበቕቲ ወገናት ምሕጽንታ ይቐርብ ኣሎ። እቶም ኣለም ተስፋይን ክብሮም ኣድሓኖም ዝተባህሉ ክልተ ሓተት ዕቑባ ናብ ሆስፒታል ተወሲዶም ናይ ኮቪድ መርመራ ከም ዝተኻየደሎም ዝሓበረት ማዕከን ዜና ማዳ ማስር ናብ ኤርትራ ዘብጽሖም ጊዜያዊ ናይ መጓዓዝያ ሰነድ ንኽወሃቦም ብግዴታ ክኽትሙ ከም ዝተገብሩ ኣመልኪታ። እታ ማዕከን ዜና ንጠበቓቶም ኤርትራውያንን ንጉዳዮም በቐረባ ዝከታተልዎ ዘለዉ ወገናትን ብምውካስ ኣብ ዘቕረበቶ ዜና ንሳቶም ኣብ ነብሲ ወከፍ ወርሒ ናብ ከፍሊ ኢሚግሬሽን ሃገር ክመላለሱ እኳ እንተጸንሑ ናይ ዕቑባ ሕቶ ክፍቀደሎም ንዘቕረብዎ ተደጋጋሚ ምሕጽንታ መልሲ ከም ዘይተዋህቦም ሓቢራ። 42 ዓመት ዘዕድሚኡ ኣለም ተስፋይ ብሱዳን ኣቢሉ ናብ ግብፂ ድሕሪ ምእታው ጉዕዞ ስደቱ ናብ ኤሮጳ ንምቕጻል ዶብ ሊብያ ኣብ ሰግረሉ ዝነበረ እዋን ኣብ ከባቢ ሳሉም ብሓልዋ ዶባት ግብፂ ኣብ መጋቢት 2012 ተታሒዙ ተኣሲሩ። 37 ዓመት ዘዕድሚኡ ክብሮም ኣድሓኖም ድማ ኣብ ሓምለ 2013 ብዘይ ሕጋውያን ኣሰጋገርቲ ደቂ ሰብ ካብ ሱዳን ተጨዊው ናብ ሲናይ ምስ ተወስደ ድሕሪ 4 ወርሕ ብዝወረዶ ማሰይቲ ዝሞተ ስለ ዝመሰሎም ደርብዮሞ ምስ ከድዩ ብፖሊስ ተረኺቡ ህይወቱ ድሒኑ ናብ ማእሰርቲ ኣትዩ። ካብ 2014 ኣትሒዙ ድማ ናብ ዝተፈላለዩ ኣብያተ ማእሰርቲ ክሰጋገር ድሕሪ ምጽናሕ ኣብዚ እዋን እዚ ወጻእተኛታት ኣብ ዝእሰርሉ ቤት ማእሰርቲ ቃናጥር ኮይኑ ምስ ኣለም ተስፋይ ብሓባር ናብ ኤርትራ ናይ ምስጓግ ተኽእሎታት አንጸላሊዎ ይርከብ። ኣብ ኢትዮጵያ ኣብ ዝመጽእ 6 ወርሕ ኣስታት 13.6 ሚልዮን ዝግመት ህዝቢ ንሓደጋ ጥሜት ክቃልዕ ምዃኑ ፕሮግራም ምግቢ ዓለም ኣጠንቂቑ። ኣብታ ሃገር ኣብ ዝተፈላለየ ክልላት ብዝካየድ ዘሎ ኩናት ናይ ብሔር ግጭታት ወራር ዕስለንበጣ ቁጥባዊ ዘይመረገጋእ ጽልዋታት ኮሮና ቫይረስን ዝፈጠሮ ሰብኣዊ ቅልውላዋት ተጸባይ ረድኤት ዝኾነ ህዝቢ በብዕለቱ እናበዝሐ ይመጽእ ኣሎ። እቲ ኣካል ሕቡራት ሃገራት ዝኾነ ትካል ዝሓለፈ ሰሙን ኣብ ዘውጾ መግለጺ ነዚ ኣብ ዝመጽእ ሒደት ኣዋርሕ ከንጸላሉ ምዃኑ ዝገለጹ ሓደጋ ጥሜት ንምምካት $426 ሚልዮን ከም ዘድሊ ኣፍሊጡ። ኣብ ሰሜናዊ ክፋል ኢትዮጵያ ክልላት ትግራይ ኣምሓራን ዓፈርን ድሮ 17 ሚልዮን ህዝቢ ተጸባይ ረድኤት ኮይኑ ከም ዘሎ ዘተሓሳሰበ ፕሮግራም ምግቢ ዓለም ለገስቲ ሃገራትን መሻርክትን ዘድሊ ሓገዝ ከበርክቱ እንተዘይክኢሎም ሚልዮናት ሰባት ናብ ኣፈፌት ሞት ክጽጉዑ እዮም ክብል ኣተሓሳሲቡ። ኣስታት 100 ሚልዮን ዝግመት ብዙሕ ህዝቢ ዘለዋ ኢትዮጵያ ኣብዚ እዋን እዚ ዝለዓለ ሓደጋ ጥሜት ካብ ዘንጸላልወን ሃገራት ዓለም ተባሂላ ኣብ ቅድሚት ተሰሪዓላ። እዚ ሃገር ኣብ 1984 እውን ሰብ ብዝፈጠሮን ባህርያውን ክስተታት ኣብ ታሪክ ዓለምና ሒደት መወዳድርቲ ጥራይ ብዘለዎ ከቢድ ደርቅን ሓደጋ ጥሜትን ተጠቂዓ ምንባራ ኣይርስዓን። ኣብ መንጎ ሱዳንን ደቡብ ሱዳንን ዝተፈጥረ ደባዊ ምስሓብ ስዒቦም ናብታ ሃገር ዝኣተው ኣሽሓት ኢትዮጵያውያን ዓቀብ ሰላም ሕቡራት ሃገራት ኣብ ውሽጢ 3 ወርሕ ጠቕሊሎም ክወፁ ምዃኖም ተገሊጹ። ነዚ ንምስላጥ ምድላዋት ይካየድ ከም ዘሎ ዘመልከቱ ምስቲ ጉዳይ ቅርበት ዘለዎም ወገናት ንሰራዊት ኢትዮጵያ ብምትካእ ካብ ህንዲ፣ ሊባኖስን ካልኦት ሃገራትን ብዝመፁ ወተሃደራት ዓቃብ ሰላም ሕቡራት ሃገራት ንምትኮም ኣብ ምዝራብ ከም ዘሎ ኣንፊቶም። ሚኒስተር ጉዳያት ወጻኢ ሱዳን ማርያም ሳድቅ አልማህዲ ኣብ ዝሓለፈ ወርሒ ምስ ላዕለዎት ኣካላት ሕቡራት ሃገራት ኣብ ዘካየደቶ ዘተ ነቶም ኢትዮጵያን ወተሃደራት ንምውፃን ብሓደሽቲ ንምትኮኦምን ብወገን ሱዳን ዘድሊ ምትሕባር ክግበር ምዃኑ ኣረጋጊጻ። ሱዳን ነቶም ካብ 2011 ኣትሒዞም ንሱዳንን ደቡብ ሱዳንን ኣብ ዝሰሓብ ዞባ ኣብየይ ተዋፊሮም ዝርከቡ ኣብ ትሕቲ ዓቃብ ሰላም ሰራዊት ሕቡራት ሃገራት ዝተሓቕፉ ልዕሊ 4200 ኢትዮጵያን ወተሃደራት ብዝቐልጠፈ ካብ መሬታ ክወፁ ተጸቕጠሉ ዘላ ምኽንያት ንሃገራዊ ድሕነተይ ስጋኣት እዮም ብዝብል እዩ። ኣብ መንጎ ሱዳንን ኢትዮጵያን ኣብ 6 ሕዳር 2020 ድሕሪ ዝተወልዐ ደባዊ ኩናት ሱዳን ንዝበዝሐት ዘሰሓብ ከባቢታት ዞባ አልፋሺጋ ተቆጻጺራ ትርከብ። ንክልቲአን ሃገራት ንምቅራብ ብሓያሎ ሃገራት ዝተፈተነ ጻዕሪ ክሳብ ዝእዋን እዚ ኣይሰመረን። ኢትዮጵያ ምስ ሱዳን ናብ ዘተ ክትቀርብ እንተኮይና ሰራዊት ሱዳን ናብቲ ቅድሚ 6 ሕዳር ዝነበሮ ከባቢታት ክስሕብ ቅድመ ኩነት ከተቕርብ እንከላ ሱዳን ድማ ሰራዊታ ኣብቲ ኢትዮጵያ ተወሪሩ ዝጸንሐ ሉዓላዊ ግዝኣታ ከም ዘሎ ብምንጻር ከም ዘይትወፅእ ትገልጽ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ኣብ ኤርትራ ተኣሲሮም ዝጸንሑ 45 የመናውያን ገፈፍቲ ዓሳ ተፈቲሖም። እቶም ካብ 8 ወርሒ ክሳብ 1 ዓመት ኣብ ማእሰርቲ ከም ዝጸንሑ ዝተጠቕሱ የመናውያን ገፈፍቲ ዓሳ ብሰንበት 12 መስከረም እዮም ብወደብ ሑደይዳ ገማግም ኣልኩባ ናብ ዓዶም ኣትዮም።
ب29 نحاسة 118 يمناوያን ገፈፍቲ ዓሳ بتمሳሳሊ መገዲ ካብ ኤርትራ ዝተቐበለ መንግስቲ ሑቲ ኤርትራ ምስ سዑድ ዓረብን ሕቡራት ኢማራትን በመሽራኽ ኣብ ልዕሊ የመናውያን ተጻብኦታት ተቕጽላላ ክብል ይኸስስ ኣብ ክልል ባሕሪ ኤርትራ ዝኣተው የመናውያን ገፈፍቲ ዓሳ በብእዋኑ ክትሓዙን ክፍትሑን እኳ እንተጽንሑ ብወገን መንግስቲ ኤርትራ ብዛዕባ ዝምልከት ዝኾነ ሓበሬታ ኣይወሃብን እዩ ጉዳይ ባህላውያን ገፈፍቲ ዓሳ ዋንነት ክልማይን ደሴታት ዝቑርሓኒሽን ሓደ ካብቲ ኣብ ታሕሳስ 2015 ንመንግስታት ኤርትራን የመንን ናብ ኩናት ዘእተወ ፍጻሜ ምዃኑ ኣይርስዕን ብምክትል ዋና ጸሓፊት ኣሚና መሐመድ ዝምራሕ ላዕለዋይ ልኡኽ ሕቡራት ሃገራት ብ12 መስከረም ኣብ ሶማል ምብጻሕ ኣካይዱ ሶማል ምስ ምርጫን ካልእ ፖለቲካዊ ውሳኔታትን ብዝተሓዝ ኣብ መንጎ ቀዳማይ ሚኒስተር ሁሴን ሮብለን ፕሬዚደንት መሐመድ ፋርማጆን ብዝተፈጥረ ምስሕሓብ ኣብዚ እዋን እዚ ኣብ ፖለቲካዊ ወጥርያ ትርከብ ኣብ 10 ጥቅምቲ ብዝካየድ ምርጫ ፕሬዚደንት ፋርማጆ ስልጣኑ ብዘይ ዝኾነ ጸገም ከረክብ ትጽቢት ኣሎ እቲ ፕሬዚደንት ብዛዕባቶም ናብ ኤርትራን ኩናት ትግራይን ብምስጢር ተለኣኾም ዝበሃል ዘሎ ኣሽሓት ወተሃደራት ሶማል ብዝምልከት ካብ ኣባላት ባይቶን ህዝብን ንዝቐረበ ሕቶታት መልሲ ከይሃበሉ ስልጣኑን ተሓዲጉ ብሕጊ ክሕተት ከም ዝኽእል ይግለጽ ምብጻሕ ምክትል ዋና ጸሓፊት ሕቡራት ሃገራት ናብ ሶማል እውን ነታ ሃገር ናብ ዝበኣሰ ምክፍፋልን ግርጭታትን ከምርሓን ዝኽእል ምትፍናን ክልቲኦም ወገናት ንምቅራብን ንሰላማዊ ምርጫ ንምድላውን ዘንቀደም ምዃኑ ተመልኪቱ ጸጥታ መላእ ሶማል ከውሕዝ ዝኽእል ርጉእ ማእከላይ መንግስቲ ዘይብላ ሶማል ዝዓበየ ብድሆኣ ኣሸባብ እኳ እንተኾነ ኣብ መንጎ ኣባላት መንግስቲ ዝርአ ፖለቲካዊ ምትፍፋን እውን ካብኡ ዝንእስ ከም ዘይኮነ ተንተንቲ የረድኡ ኣሜሪካ ኣብ ስዑድ ዓረብ ተኺላቶ ዝጽንሐት ስትራቴጂያዊ ሚሳይላት ከም ዘልዓለቶ ዝተፈላለዩ ወተሃደራውያን ምንጭታት ገሊጾም ካብ 2019 ኣትሒዙ ኣብ ወተሃደራዊ ማዕርፎ ነፈርቲ ልዑል ስልጣን ተተኺሉ ዝነበረ ፓትሪየት ዝተሰምየ ዘበናዊ ጸረ ሚሳይላት ኣሜሪካ ዝተላዕለሉ ምኽንያት ኣይተነጸረን ስዑድ ዓረብ ካብ የመንን ኢራንን ናይ ሚሳይላትን ድሮንን ስጋታት አንጸላሊዋ እናሃለወ ኣሜሪካ ነተኺላቶ ዝጸንሐት ሚሳይላት ከተልዕሎ መወሰና ሕቶታት ኣላዓዒሉ ይርከብ ስዑድ ዓረብን ማእከላይ ምብራቕን ካብ ኣሜሪካ ውሕስነት የድልየን ዝበለ ልዑል ቱርኪ አልፈይሰል መልዓልቲ ሚሳይላት ግና ጽቡቕ ምልክታት ናይ ምትእማን ከም ዘይኮነ ጠቒሱ ኣሜሪካ ብዛዕባ እዚ ካብ ስዑድ ዓረብ ስሒባቶ ዝበሃል ዘሎ ሚሳይላት ወግዓዊ መግለጺ ሃበትሉን ይኹን እምበርቲ ሚሳይላት ኣብ ምብራቕ ኤስያ ዝርከብ መደበራት ኣሜሪካ ክትከል ከም ዝኽእል ወተሃደራውያን ተንተንቲ ይእምቱ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ኢትዮጵያ ትግራይ ዝካየድ ዘሎ ኩናት እንኮ መፍትሒኡ ፖለቲካዊ ዘተ ጥራይ ምዃኑ ኮሚሽነር ኮሚሽን ሰብኣዊ መሰላት ሚሸል ባሸለት ገሊጻ ንሳ ብዛዕባ እቲ ኣብ ትግራይ ተፈጺሙ ዝተባህለ ጀምላዊ ቀትለት ምዕማጽ ደቂ ኣንስትዮ ኣልማማ ማእሰርትን ካልእ ከበድቲ ግፍዕታትን ንምምርማር ብሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ዝተኻየደ ሓባራዊ መጽናዕቲ ከም ዝተዛዘመ ብ13 መስከረም ንባይቶ ሰብኣዊ መሰላት ኣብ ዘፍለጠትሉ ኣጋጣሚያ ነዚ ገሊጻ ኣብቲ ቀሪቡ ዘሎ መጽናዕቲ ብኹሎምቶም ኣብ ኩናት ትግራይ ዝተሳተፉ ወገናት ዝተፈጸመ ምግሃዝ ሰብኣዊ መሰላትን ከበድቲ ገበናትን ተሰኒዱ ከም ዘሎ ብምርግጋጽ እቲ ካብ 16 ግንቦት ክሳብ 20 ነሓሰ ዝተኣከበ ሰነድ ትንተና ይካየደሉ ምህላው ኣፍሊጣ እቲ ኣብ ሓያሎ ከባቢታት ትግራይ ዝተፈጸመ ገበናት ዘጠቓለለ መጽናዕታዊ ሰነድ ኣብ ባሕቲ ሕዳር 2021 ብወግዒ ከዝርጋሕ እዩ ይኹን እምበር ኣብቲ ሰራዊት ኤርትራ ኣስታት 100 ንጹሃን ሰላማውያን ሰባት ብጅምላ ቀቲልሉ ዝተባህለ ከባቢታት ኣኽሱም ብሰንኪ ጸጥታዊ ስጋት መጽናዕቲ ክካየደሉ ኣይከኣለን ብመንግስቲ ኢትዮጵያ ዝቆመ ኮሚሽን ሰብኣዊ መሰላት ሃገርን ኣጉራዊ ትካል ኣምነስቲ ኢንተርናሽናልን ዝርከብዎም ዝተፈላለዩ ኣካላት ኣቐዲሞም ኣብ ዘቕረቦ ጸብጻባት ሰራዊት ኤርትራ ኣብ ትግራይ ጃምላዊ ቀትለትን ጾታዊ ዓመፅን ዝርከቦ ገበናት ምፍጻሙ ጠቒሶም እዮም ኣብ ትግራይ ዘርኢ ናይ ምጽናት ገበናት ተፈጺሙ ከይከውን እውን ብናጻ ኣህጉራዊ ኣካል ምጽራይ ክግበረሉ ተደጋጋሚ ጻውዒት ይቐርብ እዩ ኣብ ኩናት ትግራይ ተሸሚማ ትርከብ ኢትዮጵያ ኣጽዋራትን ተተኮስትን ካብ ሩስያ ንምርካብ ተቋመት ከም ዘላ ኣብ ኣሜሪካ ዝመደበሩ ሓደ ካብ ዓበይቲ ማዕከናት ዜና CNBC ገሊጹ
ኢትዮጵያ ነታ ብጉዳይ ጠቓማ ናይል ምስ ግብፂ ወጊና ዝበለተ ኣሜሪካ ኣብ ትግራይ እውን ገበናት ኩናት ተፈጺሙ ብዝብል እገዳ ሸመታ ኣጽዋር ከይተንብረላ ስጋኣት ከም ዘለዋ ኣብ ዝግለጸሉ ዘላ እዋን እዩ ዝለዓለ ጠመታ ናብ ሩስያ ኣንቢራ ከም ዘላ ዝጥቀስ ዘሎ። እቲ ማዕከን ዜና ኣብ ዘቕረቦ ሰፊሕ ትንታነ ሩስያ ኣብ ናይጀርያ፣ ኢትዮጵያ፣ ማልን ሊብያን ብሓፈሽኡ ድማ ኣብ ኣፍሪቃ ጽልዋታታ ንምዕባይ ትሰርሕ ከም ዘላ ብምጥቃስ ኣብዘን ሃገራት ዝካየድ ዘሎ ኩናትን ምስኡ ተኣሳሲሩ ዝመጽእ መሸጣ ኣጽዋርን ሓደ ካብቲ ኣፍ ደገታት ምዃኑ ኣረድዩ። ሩስያ ኣብ ሱዳን ገማግም ቀይሕ ባሕሪ መደበር ሓይሊ ባሕሪ ንምህናጽ ውጥን እኳ እንተነበራ ድሕሪ ምእላይ ስርዓት በሽር ስልጣን ሒዙ ዘሎ መሰጋገር መንግስቲ ዝምድንኡ ምስ ሃገራት ምዕራብ ከደልድል ስለ ዝመረጸ ነቲ ኣቐዲሙ ዝተበጽሐ ስምምዕ ዳግመ ግምት ክገብረሉ ምዃኑ ብምጥቃስ ደው ኣቢልዎ ይርከብ። ቀርኒ ኣፍሪቃ ናብቲ ቅድሚ 30 ዓመታት ዝነበረሉ ረጽምታትን ወተሃደራዊ ኩነታትን ተመሊሱ ስለ ዝርከብ ንሩስያ ናብቲ ዞባ ንምምላስ ምቹእ ባይታ ፈጢሩ ከም ዘሎ ብዝተፈላለዩ ተንተንቲ ክጥቀስ ጸኒሑ እዩ። ዝበዝሐ ዓቕማ ናብ ኩናት ትግራይ ኣኽቲታ ትርከብ ኢትዮጵያ ጎኒ ጎንቲ ካብ ሩስያ ህንቀውት ትብሎ ፖለቲካውን ወተሃደራውን ድጋፍ ምስ ቱርክ እውን ተመሳሳሊ ስምዓት ኣካይዳ ትርከብ። ፕረዚደንት ደቡብ ሱዳን ሳልቫኪር ሚያርዲት ኣብ ግብፂ ዑደት ኣካይዳ ንዝተመልሰት ሚኒስተር ጉዳያት ወጻኢ ቢያትሪስ ከማሲዋኒ ካብ ስልጣን ኣልይዋ። እቲ ፕረዚደንት ነታ ዝሓለፈ ዓመት ኣብ ዝቖሞ ሓድሽ ናይ ሓድነት መንግስቲ ሚኒስተር ጉዳያት ወጻኢ ክትከውን ዝረቑሐ በዓል ስልጣን ኣቐዲሙ ሚኒስተር ጉዳያት ቤት ጽሕፈት ፕረዚደንት ብዝነበረ ማይክ ኣዩ ደንጊዩ ተኪእዋ ዘሎ። ወግዓዊ መግለፂ መንግስቲ ከም ዝሓበሮ እታ በዓል ስልጣን ካብ መዝነታ ከም ዝተኣልየት እንተዘይኮይኑ ስለምንታይ ኣይነጸረን። ንሳ ዝሓለፈ ሰሙን ኣብ 8 መስከረም ኣብ ካይሮ ምብጻሕ ብምክያድ ምስ ግብፃዊ መዘና ሳምሕ ሽኩሪ ኣብ ጉዳይቲ ምስ ኢትዮጵያን ሱዳንን ዘሰሓብ ዘሎ ኣጠቓማ ናይልን ዝምድና ሃገራ ምስ ግብፅን ብዝምልከት ተመያይጣ ድሕሪ ምምላስያ ንጽባሒቱ ካብ ስልጣን ተሰጊጋ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ኤርትራ ንነዊሕ ዓመታት ተኣሲሮም ነይሮም ዝተፈትሑ ኣሳት 15 ኣመንቲ ጴንጤቆስጣል ዳግማይ ከም ዝተኣስሩ ሬሊዝ ኢንተርናሽናል ኣቃሊዑ። እቲ ንመስል እምነት ክርስትና ዝጣበቐ ህጉራዊ ትካል ናይ ኤርትራ ምንጭታቱ ብምጥቃስ ብ14 መስከረም ኣብ ዘርግሖ ሓበሬታ ካብቶም ኣብ ኣስመራ ካብ ዝርከብ መንበር ገዛውቶም ዝተወስዱ ኣመንቲ ኣቐዲሞም ንሳት 16 ዓመታት ዝተኣስሩ ይርከብዎም። ኣመንቲ ዝተፈላለየ ኣብያተ ክርስቲያን ኤርትራ ምዃኖም ዝተመልከቱ ዜጋታት መብዛሕትኦም ኣቐዲሞም ካብ 5 ክሳብ 6 ዓመታት ተኣሲሮም ዝነበሩ ኮይኖም ኣብ ዝሓለፈ ዓመት ዝተፈትሑ እዮም። እቶም ደቂ ኣንስትዮን ደቂ ተባዕትዮን ዝኾኑ ዜጋታት መብዛሕትኦም ኣብ ክሊ ዕድመ 20ታት ክሳብ 60ታት ዝርከቡ እዮም። ዝሓለፈ ቅንያት ብሓይልታት ጸጥታ መንግስቲ ኤርትራ ከካብ ገዝኦም ምስ ወስዱ ብምልኦም ኣብ ቤት ማእሰርቲ ማይ ስርዋ ተሓይሮም ኣለዉ። ኣብ ዝሓለፈ ወርሒ ሓምለውን መንግስቲ ኤርትራ ልዕሊ 70 ዓመት ዝዕድሚኦም ክልተ ኣገልገልቲ ኣብያተ ክርስቲያን ዳግማይ ከም ዝኣሰረ ይዝከር። መንግስቲ ኤርትራ በብእዋኑ ዝኣሰሮም ኣማይት ኣመንቲ ክርስትና፣ እስልምና፣ መሰኻኽር ጀሆቫን ካልኦት ሃይማኖታትን ኣብ ዝሓለፈ ዓመት ንገለ ክፈትሕ ጀሚሩ እኳ እንተነበረ ወርሒ እውን ከይጸንሐ ንሓያሎ ካብኦም ዳግማይ ከም ዝኣሰሮም በብእዋኑ ተመልኪቱ እዩ። ኤርትራ ሓንቲ ካብተን መሰረታዊ መሰላት እምነት ደቂ ሰብ ዘይክበረለን ሃገራት ዓለም ተባሂላ ኣብ ቅድሚት ተሰሪዓ ትርከብ። ውድብ ምግብን ሕርሻን ፋኦ ኣብ ኤርትራ ብወራር ዕስለንበጣን ዝተጸልዎ ሓረሶት ምግቢ እንስሳ፣ መድሃኒት ፀረ አንበጣን መንጸጊ መድሃኒታትን ከም ዘበርከተ ፍሊጡ። እቲ ኣካል ሕቡራት ሃገራት ዝኾነ ትካል ብወራር ዕስለንበጣ ኣብ ዝተሃስየ ዞባታት ቀርኒ ኣፍሪቃ ንዝነበሮ ንጥፈታት ዝገልጽ ወቕታዊ ጸብጻብ ብዘርግሖ መሰረት ኣብ ኤርትራ ን9500 ስድራ ቤታት ነፍሲ ወከፈን 1 ኩንታል ምግቢ ከብቲ ጤለበጊዕን መጽዓኛን ኣበርኪቱ። እቲ ትካል ኣብ ርእሲ እዚ 30,000 ሊትሮ መድሃኒት ፀረ አንበጣ 20 ብሞተር ዝሰርሕ 23 ድማ ኣብ መኪና ዝጽዓን መንጸጊታት ሓጊዙ። ኣብ ካልኦት ሃገራት ቀርኒ ኣፍሪቃ እውን ተመሳሳሊ ሓገዝ ዝገበረ ፋኦ ስጋኣት ወራር ዕስለንበጣ ካብቲ ዞባ ከም ዘይተኣልየ ኣዘኻኺሩ። ብሰንኪ ኩናት ሚልዮናት ሓረስቶት ካብ መነባብሮኦም ተመዛቢሎም ኣብ ዝርከብሉ ዞባ ቀርኒ ኣፍሪቃ ወራር ዕስለንበጣ እውን ኣብ ሰፊሕ ናይ ሕርሻ መሬት ጉድኣት ስለ ዘውረደ በዝሒ ተጸበይቲ ረድኤት 10 ሚልዮናት በፂሑ ይርከብ። ፕሬዚደንት ጅቡቲ እስማዒል ዑመር ገለ ኣብ ፈረንሳ ከተማ ፓሪስ ኣብ ዝርከብ ሆስፒታል ተዓቂቡ ሕክምና ይካየደሉ ከም ዘሎ ተገሊጹ።
ወዲ 73 ዓመት ኮይኑ ዘሎ እቲ ፕሬዚደንት ብጽኑዕ ሓሚሙ ከም ዘሎ ኣብ ፓሪስ ዝመደበሮም ተቃወምቲ ወገናት ሃገር ሓቢሮም። ሚኒስትር ጉዳያት ወጻኢ ጅቡቲ ማሕሙድ ዓሊ ዩሱፍ ግና እቲ ፕሬዚደንት ብሰንኪ ጻዕቂ ስራሕ ድኻም ስለ ዝተሰምዖ ንቡር ሕክምናዊ ምርመራ የካይድ ከም ዘሎ ረድዩ። እቲ ሚኒስትር ብመገዲ ትዊተር ኣብ ዘመሓላለፎ መልእኽቲ ኩሉቲ ብዛዕባ ፕሬዚደንት ዑመር ገለ ዝዘርግሕ ዘሎ ሓበሬታ ካብ ሓቂ ዝረሓቐ ምዃኑ ብምጥቃስ ንዝተወሰነ መዓልታት ኣዕሪፉ ከም ዘሎን ኣብ ቀረባ መዓልታት ናብ ንቡር ስርሑ ከም ዝምለስን ኣስሚሩሉ። ካብ 1999 ኣትሒዙ ካብ ኣኩኡ ሑሰን ጉሌት ኦፕቲደን ስልጣን ተረኪቡ ንጅቡቲ ዝመርሕ ዘሎ ፕሬዚደንት እስማዒል ዑመር ገለ ካብ ስልጣን ዝእለ ብሞት ወይ ድማ ብወታደራዊ ዕልዋ ጥራዩ ዝብል እምነት ዘለዎም ተቃወምቲ ወገናት ሃገር ሰራዊት ነዚ ዘሎ ኩነታት ተጠቂሙ ሃገር ካብ መልክ ከናግፍ ብማሕበራዊ ሚድያ ይምሕፀኑ ኣለዉ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ሰራዊት መንግስቲ ኤርትራን ሓይልታት ትግራይን ኣብ ልዕሊ ስደተኛታት ኤርትራ ቀትለትን ጾታዊ ዓመፅን ዝርከቦ ዝተፈላለየ ገበናት ከም ዝፈጸሙ ሂውማን ራይትስ ዎች ኣቃሊዑ። እቲ ኣህጉራዊ ተጣባቂ ሰብኣዊ መሰላት ብ16 መስከረም ኣብ ዘርግሖ ጸብጻብ ካብ ሕዳር 2020 ክሳብ ጥሪ 2021 ኣብ ዝነበረ ኣዋርሕ ክልቲኦም ወገናት ኣብ ማዕስከራት ሕጻጽን ሽመልባን ኣብ ልዕሊ ዝነብሩ ኣሽሓት ስደተኛታት ብዙሕ ገበናት ከም ዝፈጸሙ ኣመልኪቱ። እዚ ኩናት ናብ ማዕስከራት ሚዓይንን ዓዲ ሓሩሽን ድሕሪ መልሓሙ ኣብዚ ክልተ ማዕስከራት ተዓቂቦም ዝነበሩ ኤርትራውያን እውን ግዳያት ተመሳሳሊ ገበናት ከም ዝኾኑ እቲ ትካል ሓቢሩ። ሰራዊት መንግስቲ ኤርትራን ሓይልታት ትግራይን ኣብ ልዕሊ ስደተኛታት ኤርትራ ብዝፈጸምዎ ገበናት ብማዕረ ተሓተትዮም ክትብል ወኪል እቲ ትካል ኣብ ቀርኒ ኣፍሪቃ ሌቲሽያ ባዳር ኣስሚራትሉ። ኣብ ትግራይ ኣብ ዝነበራ 4 ማዕስከራት ስደተኛታት ዝተዓቕቡ 10 ኣሽሓት ኤርትራውያን ስደተኛታት ኩናት ድሕሪ ምውልዑ ገሊኦም በስገዳድ ናብ ኤርትራ ከም ዝተመልሱ ክጥቀስ እንከሎ እቶም ዝበዝሑ ግና ተበታቲኖም ይርከቡ። ላዕለዋይ ኮሚሽን ስደተኛታት ሕቡራት ሃገራት ምስ መንግስቲ ኢትዮጵያ ብምዃን ነቶም ኣብ ክልተ ማዕስከራት ትግራይ ዝተረፉ ኣስታት 20,000 ስደተኛታት ኣብ ክልል ኣምሓራ ከባቢ ዳባት ናብ ዝተደኮነ ሓድሽ ማዕስከር ንምግዓዞም ጀሚሩ ነይሩ። እንተኾነ እቲ ከባቢ እውን ኣብዚ እዋን እዚ ካብቲ ቀንዲ ኩናት ዝካየደሉ ዘሎ ግንባራት ኮይኑሎ። ኣብ ሊብያ ከተማ ዚንታን ብሰሉስ 14 መስከረም 109 ዜጋታት ኤርትራን ሱዳንን ከም ዝተኣስሩ ሚኒስትሪ ውሽጣዊ ጉዳያት ሃገር ኣፍሊጡ። እቶም ካብ ከተማ ጠራብሎስ ኣስታት 160 ኪሎ ሜትር ርሒቓ ኣብ ምዕራብ ሊብያ ትርከብ ከተማ ዚንታን ዝተታሕዙ ዜጋታት ኤርትራን ሱዳንን ናብ ሃገራት ኤውሮጳ ንምስጋር ዝሓለኑ ምዃኖም እቲ ሚኒስትሪ ጠቒሱ። 16 ካብኣቶም ደቂ ኣንስትዮ ክኾና እንከለዋ 2 ቆልዑ ድማ ይርከብዎም። ኣብዚ እዋን እዚ ኣብ ዚንታን ኣብ ማእሰርቲ ከም ዝርከቡ ዘመልከተ ሚኒስትሪ ውሽጣዊ ጉዳያት ሊብያ ጉዳዮም ሕጋዊ መስርሕ ክኽተል ምዃኑ ገሊጹ። ኣብ ሊብያ በብእዋኑ ዝተታሕዙ ኣማኢት ዜጋታት ኤርትራ ዝርከብዎም ስደተኛታት ሃገራት ምብራቕ ኣፍሪቃ ኣብ ኣብያተ ማእሰርቲ ከቢድ ግፍዕታት ከም ዝወርዶም ይፍለጥ። ሱዳን ኢትዮጵያን ግብፅን ብዛዕባ እቲ ዘሰሓበን ዘሎ ጉዳይ ኣጠቓማና ኢልን ኢትዮጵያ ተሃንጾ ዘላ ዲጋ ተሃድሶም ብዝምልከት ብሕብረት ኣፍሪቃ ዝተመርሐ ዘተ ክቕጽሎ ቤት ምኽሪ ጸጥታ ሕቡራት ሃገራት ተማሕጺኑ። እቲ ቤት ምኽሪ ብረቡዕ 15 መስከረም ድሕሪ ዘካየዶ ኣኼባ 15 ኣባላት ሃገራት ዝተሰማምዓሉ ኣብ ዘውፅኦ ወግዓዊ መግለጺ ዘተ ሱዳን ኢትዮጵያን ግብፅን ብሕብረት ኣፍሪቃ እናተመርሐ ክቕጽል ጸዊዑ። ሱዳንን ግብፅን ኣቐዲመን ምስ ኢትዮጵያ ኣብ ዘሰሓበን ዘሎ ጉዳያት ኣሜሪካ ሕብረት ኤውሮጳን ሕቡራት ሃገራትን ጣልቃ ከኣትዋ ክሓታየን ጸኒሐን። ኢትዮጵያ በንጻሩ ስሉሳዊ ዘተዘን ሃገራት ብዘይ ምትእታው ራብዓይ ኣካል ክካየድ ክትጠልብ እንከላ ብሕብረት ኣፍሪቃ ክምራሕ ግና ከም እትቕበሉ ኣፍሊጣ። ኣብ ዝበዝሐ ጉዳያት ኣህጉር ኣፍሪቃ ወሳኒ ተራ ዘይጸንሖ ሕብረት ኣፍሪቃ ነዚ ንሱዳን ግብፅን ኢትዮጵያን ንነዊሕ ዓመታት ዘሰሓበ ዛዕባ መሪሑ ናብ ስምምዕ ከብጽሖ ዘሎ ተስፋ ምህሙን ምዃንዮም ተዓዘብቲ ዝጠቕሱ። ኣብ ርእሲ እዚ ሱዳን ንጉዳይ ኣጠቓማና ኢል ምስ ኢትዮጵያ ኣጋጢምዋ ዘሎ ደባዊ ግጭታት ኣተኣሳሲራ ትሪኦ ስለ ዘላ ሕብረት ኣፍሪቃ ዋላውን ነቲ ኣጀንዳ ክመርሕ 3 ሃገራት ኣብ ስምምዕ እንተበፂሐን ብቐሊሉ ዝፍታሕ ከም ዘይኮነ ይትንተን። ሬድዮ ኤረና ናጻ ድምፂ ኤርትራውያን